ኣብ ዝተፈላለየ ሃገራት ዝቕመጡ ኤርትራውያን ፅምብል መበል 23 ዓመት ናፅነት ብድሙቕን ምዕሩግን ኣገባብ ብውዕዋዕ ሃገራዊ ወንን ከብዕሉ ቀኒዮም ኣለዉ። ከካበትኡ ንዝበፅሓና ሓበሬታ ሃብቶም ፍረዝጊ ኣዋሂድዎ ኣሎ ብርሃን ዓንዲ መስቀል ከቕርቦ እዩ። ብመሰረት ዝበፅሓና ፀብጻባት ኤርትራውያን ተቐማጦ ከተማታት ሳን ሆዜ፣ ደንቨር፣ ኦክላንድን ኣትላንታን ሕቡራት መንግስታት ኣሜሪካ በብወገኖም ኣብ ዘካየድዎ ብባህላዊ መደባት ዝተሰነየ ስነ ስርዓት ሓድነቶም ብምትራር ተጻባኦታት ንምምካት ከምኡ ውን ዘላቒ ቁጠባውን ፖለቲካውን ምዕባለ ንምምዝጋብ ዝካየድ ዘሎ ጻዕርታት ንምዕዋት ካብኣቶም ዝሕተት ከም ዘማልኡ ኣረጋጊፆም። ኣብቲ ብርክት ዝበሉ ኤርትራውያንን ኣብ ዝተፈላለዩ ጽፍሕታት ዝሰርሑ ኣሜሪካውያንን ዝተሳተፍዎ ኣብ ሳን ሆዜ ዝተካየደ ጽምብል ኣብ ዓውደ ዋርሕታ ከተማ 24 ጉንበት መዓልቲ ናጽነት ኤርትራ ኮይና ክትዝከርን ክሳብ 30 ጉንበት ባንዴራ ኤርትራ ኣብ ዘንጊ ተሰቒላ ከተንበልብልን ከም ተወሰነ ተሓቢሩ። ኣብ ደንቨር ኮሎራዶ ኣብ ዝተቓንዐ ሓያሉ ኤርትራውያን ዜጋታት ዝተፈላለየ ሃገራት ዝኾኑ መሓዙት ኤርትራውያንን ዝተሳተፍዎ ጽምብል ንጻዕሪ ህዝብን መንግስትን ኤርትራ ኣብ ሃገራዊ ዕማማት ንባህልን ጽባቐን ብሄራት ኤርትራ ዘንጸባረቕ ከምኡ ውን ስፖርታዊ መደባት ዘጠቓልል መሳናድኦታት ከም ዝቐረበ ካብቲ ቦታ ዝበጽሐና ሓበሬታ ኣብርሁ። ኣብ ኣትላንታ ድማ ክብርታት ህዝቢ ኤርትራ ንዝኾኑ ሓድነት ስኒትን ምክብባርን ብዘንጸባረቕ ትሕዝቶ ኣብ ዝመዓረገ ጽምብል ኣብ ሕቡራት መንግስታት ኣሜሪካ ዝነብሩ ኤርትራውያን ድምፃውያንን ሙዚቀኛታትን ድማ ዝኽርታት ዘሐድስን ንዝበረኸ ስራሕ ዘተባብዕን ባህላዊ መደባት ኣቕሪቦም። ብርክት ዝበሉ ተቐማጦ ኦክላንድ ብውዕዋዕ ሃገራዊ መንፈስ ዘካየድዎ ጽምብል ድማ ብድሙቕ ህዝባዊ ጓይላን ካልእ መሳናድኦታት ማዕሪጉ ከም ዝነበረ ዝበጽሐና ጸብጻብ ኣመልኪቱ። ኣብ ዞባ ማእከላይ ምብራቅ ድማ ኤርትራውያን ተቐማጦ ባሕሬን ኣቡዛብን ሰንዓን ንጽምብል ናጽነቶም ንርዝነት ናይታ ዕለት ብዝገልጽ ዝተፈላለየ መደባት ከም ዘብዓልዎ ከካቦትኡ ዝበጽሓና ሓበሬታ ኣብርሂቡ። እቶም ነበርቲ በብወገኖም ኣብ ዘካይድዎ ስነ ስርዓት ተመዝጊቡ ዘሎ ቁጠባውን ፖለቲካውን ዓወታት ንምዕቃብን ንምድራዕን ከም ወትሩ ሓድነቶምን ስኒቶምን ብምዕቃብ ኣብ ዝተፈላለዩ ሃገራዊ ጉዳያት እጀሞም ክዕዝዙን ንጥፈታት ማሕበረ ኮማቶምን ኣብ ምውርጻጥ ብዝለዓለ ክሳተፉን ድልዋት ምህላዎም ኣረጋጊጾም። ብተመሳሰሊ ማሕበረኮም ኤርትራውያን ነበርቲ ደቡብ ኣፍሪቃ ከምኡውን ሃገራት ደቡባዊ ኣፍሪቃ ማለት ኣንጎላ፣ ዛምቢያ፣ ዚምባብዌን ናሚብያን መበል 23 ዓመት በዓል ናጽነቶም ብሓበን ከም ዝጸንበሉ ካብ ኤምባሲ ኤርትራ ኣብ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ዝበጽሐና ሓበሬታ ኣረድዩ። ኣብቲ ሚኒስተር ፍትሒ ፈውዝያ ሓሽም ዝተረኸበትሉ ኣብ ከተማ ፕሪቶርያ ዝተኻየደ ጽምብል ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ኣቶ ሳልሕ ዑመር ኣብ ዘስምዖ ቃል ምስ ናጽነት ሃገር ዝዳርግ ዝኾነ መለክዕ ከም ዘየለ ብምንጻር መልክዓቱ እናለዋወጠ ንዝመጽእ ተጻባኦታት ንምምካት ህዝብን መንግስትን ኤርትራ ከም ወትሩ ድልዋት ምህላዎም ኣረጋጊጹ። ኣምባሳደር ሳልሕ ኣስዒቡ መዓልቲ ናጽነት ወኒ ሃገራዊ መንፈስ ዝሕይልን ምትከላውነትካ ኣብ ሃገራውነት ከም እትግምግም ዝገብርን ኣጋጣሚ ምዃኑ ብምጥቃስ ህዝብን መንግስትን ኤርትራ መሰረታዊ ቁጠባዊ ፍታሕ ዘምፁ ዓበይቲ ፕሮጀክትታት ኣብ ምትግባር ተጸሚዶም ከም ዘለዉ ኣብርሂቡ። እዚ ከምዚ ኢሉ እንከሎ ከም መቐጸልታ ናይቲ ብ23 ጉበት ብወግዒ ዝተኸፍተ በዓል ናጽነት ኤርትራ ኣብ ሱዳን ኤርትራውያን ነበርቲ ካርቱም ድሙቕ ህዝባዊ በዓል ከም ዘካየዱ ልኡኻት ሚኒስትሪ ዜና ካብቲ ቦታ ሓቢሮም። ኣብቲ ብርክት ዝበሉ ኤርትራውያንን መሓዙት ሱዳናውያንን ዝተረኽብሉ ኣጋጣሚ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም ኢድሪስ ኤርትራ ሳላ ዘይፀዓት ተጻዋርነትን ጻዕርን ህዝባ መንግስታን ሓይልታት ምክልኻላን ዘተኣማምን ባይታ ምዕባለ ኣንጺፋ ከም ዘላ ገሊጹ። እቲ ጽምብል ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ ጣዕሚ ዜማታት ምዕሩግ ምንባሩ ዝጠቐሰት ሓበሬታ ተመሳሳሊ ጽምብል ኣብ ከተማታት ከሰላ፣ ፖርሱዳንን ገዳርፍን ከም ዝካየድ ኣፍሊጡ። እዚ ከምዚ ኢሉ እንከሎ ኤርትራውያን ነበርቲ ከተማ ኦስሎን ከባቢኣን ኖርዌይ ንጽምብል ናጽነት ሃገራዊ ፍቕሪ ናብ ደቆም ብዘስርጽን ክብርታት ብዘውርስን ኣገባብ ከም ዘብዓሉ ካብቲ ቦታ ዝበጽሐና ሓበሬታ ኣመልኪቱ። ኤርትራውያን ነበርቲ ኦስትርያውን ብግዲኦም መበል 23 በዓል ናጽነት ምስ ሃገሮም ንዘለዎም ጥምረትን ፍቕርን ብዘንጸባርቕ ኣገባብ ከብዕልዎን ከለዉ ማሕበረኮም ኤርትራውያን ነበርቲ ሮማን ከባቢያን ኢጣልያ ኣብ ዘካይድዎ ውዕውዕ ጽምብል ድማ ብዝበረኸ ንቕሓት መኸትኦም ከም ዘሕይሉን መደባት ልምዓት ንምዕዋት ኣበርክቶኦም ከም ዘዕዝዙን ኣረጋጊጾም።